እዙይ ድምጽ ራዲዮ ኤረናይ ዕለታዊ ዜና ዝተፈላለዩ አካላት ውድብ ሕቡራት ሃገራት ምስ መንግስቲ ኤርትራ ብከመይ ክሰርሑ ከም ዘለዎም ዝዝትዋዕላ ከካይድዮም እቲ ንዕለት 9-10 ክካየድ ተመዲቡ ዘሎ ዋዕላ ንመንግስቲ ኤርትራ ኣብ ሃናፂ ዝምድና ዝተመስረተ ዝርርብ ዝካየደሉ ሜላ ንምድህሳስ ዝዓለመ ምዃኑ እውን ዲፕሎማስያውያን ምንጭታት ገሊፆም ኣብቲ ኣብ ከተማ ናይሮቢ ኬንያ ዝካየድ ዋዕላ አካላት ውድብ ሕቡራት ሃገራት በብወገኖም ምስ መንግስቲ ኤርትራ ከካይድዎ ዝፈተኑ ዘተ ፍረ ስለ ዘይተረኽቦ ኩሎም አካላት ብሓባር ዘስርሖም መሰረት ንምንጻፍ ምዃኑ እዩ ዝግለጽ ሓያሎ ኤርትራውያን ተጣበቕቲ መሰላት ነዚ ዕድል እዚ ብምጥቃም ናብ ውድብ ሕቡራት ሃገራት ኣብ ዝተደድዎ መልእኽቲ እቲ ውድብ ብገዛ ልኡኻቱ ንዝተኻየደ ምግሃስ ሰብኣዊ መሰላት ብመንግስቲ ኤርትራ ዝምልከት ጸብጻባት ኣቓልቦ ገይሩ ክርዮ ተማሕጺነን 7 ኤርትራውያን በርጌሳውያን ማሕበራት ናብቲ ውድብ ኣብ ዝላኽኦ ምሕጽንታ ብወገነን ምስ መንግስቲ ኤርትራ ዝካየድ ዝምድና ይኹን ዘተ ንረብሓ ህዝቢ ኤርትራ ዘማእከለ ክኸውን ከም ዝግባእ ኣዘኻኺረን ከም ዝፍለጥ መንግስቲ ኤርትራ ነቲ ዝኽሰሰሉ ዘሎ ኩሉ ዓይነት ምግሃስ ሰብኣዊ መሰላት ኣህጉራውያን ትካላት ናብ ኤርትራ ኣትየን መርመራ ከየካይዳ ከልኪሉ እዩ መንግስቲ ኢትዮጵያ ኣብ ግብፅን ሱዳንን ንዘለዉ ኣምባሳደራቱ ምጽውዑ ምስቲ ብጉዳይ ፈለግ ናይል ተኣሳሲሩ ምስ ግብፂ ተፈጢሩ ዘሎ ወጥሪ ዝተኣሳሰረ ኣይኮነን ክብል ገሊጹ ሚድል ኢስት ሞኒተር ንሚኒስትሪ ጉዳያት ወጻኢ ኢትዮጵያ ምጥቃስ ኣብ ዘርግሖ ሓበሬታ ኣብ ግብፅን ሱዳንን ዘለዉ ኣምባሳደራት ጥራይ ዘይኮነ ኣብ ብሪጣንያ፣ ኩባ፣ ቤልጅየም፣ ሞሮኮ፣ ኣውስትራልያን ኣልጀርያን ዘለዉ ኣምባሳደራት እውን ብተመሳሳሊ ምኽንያት ናብ ኢትዮጵያ ክመፁ ከም ዝተጸውዑ ገሊጹ ኢትዮጵያ ንኣጠቓቕማ ፈለግ ናይል ብዝምልከት ካብ ዝካየድ ዘተ ሃንደበት ድሕሪ ምስሓባ ምስ ግብፂ ኣብ ሓድሽ ወጥሪ ከም እትርከብ ኣቐዲሙ ተሓቢሩ እዩ ብተመሳሳሊ ማሕበር ሃገራት ዓረብ ኣብዚ ጉዳይ እዚ ምስ ግብፂ ወጊኑ ንዘውፅኦ መግለጺ መንግስቲ ኢትዮጵያ ነጺግዎ ኣብቲ ንዘተ ኣጠቓቕማ ፈለግ ናይል ኣመልኪቱ ዝተኻየደ ዋዕላ ማሕበር ሃገራት ዓረብ ኢትዮጵያ ክትሳተፍ ዕድመ ከም ዝቐረበላ ዘመልከቱ ዲፕሎማሰኛታት እታ ሃገር ከም ዘይተቐበለቶ ገሊፆም መራሕቲ ደቡብ ሱዳን ስልጣን ተመቃሪሖም ሓድሽ መንግስቲ ንምምስራት ኣብ ዝዳለውሉ ዘለዉ እዋን ኣብታ ሃገር ሰፊኑ ዘሎ ብልሽውና ሰማይ ዓሪጉ ከም ዘሎ ተገሊጹ ሰበስልጣናት ደቡብ ሱዳን ስልጣኖም ተጠቒሞም ይኹን ብሓይሊ ብረት ካብ ንብረት ህዝብን ሃገርን ዘይተኣደነ ሃብቲ ኣኻዕቢቶም ከም ዘለዉ እዩ ብዝተፈላለዩ ወገናት ዝግለጽ ዘሎ ናይ ዓባይ ብሪጣንያ ሃገራዊ ማእከል ምክልኻል ገበን ብ5 መጋቢት ኣብ ዘውፅኦ መግለጺ ነጋዶን ሰበስልጣናትን ደቡብ ሱዳን ምስ ኣብ ብሪጣንያ ዝርከባ ትካላት ርክብ ብምክያድ ብሸፈጥ ንዘዋህለልዎ ገንዘብ ከይሕጽቡ ጥንቃቐታት ክግበር ጸዊዑ እቲ ትካል ምክልኻል ገበን ብፍላይ ሰበስልጣናት ደቡብ ሱዳን ብብልሽውናን ምፍራህን ዝኣከብዎ ገንዘብ ምስ ናይ ወጻኢ ትካላት ብምሽራኽ ንብረቶም ከውፅኡ ይፍትኑ ኣለዉ ክብላ ጠንቂቑ ከምዚ ዝከር ኣብ ወርሒ መስከረም ናይ 2019 ሕቡራት መንግስታት ኣሜሪካ ዜጋታታ ምስ ገለ ሰበስልጣናት ደቡብ ሱዳን ዝኾነ ፋይናንሳዊ ዝምድና ከይምስርቱ መጠንቀቕታ ኣውፂኣ እያ ናይ ስልጣን ቁርቁስ ዘበገሶ ውግእ ሓድሕድ ደቡብ ሱዳን ንመነባብሮ ህዝቢ ድሂኽዎ ከይኣክል ዕቑር ሃብቲ ነዳድቲ ሃገር ኣብ ኢድ ውሕዳት ወዲቑ ክብሉ እዮም ሓያል ወገናት ዝኸሱ ዜና ኣብዚ ይፍጸም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ